تسلم تزبطش أتجيني إلا بيلو تسمعنا لهدان بيزانا النابلو إذا عندي معنا نهدان عادي تسفاف زرقنا المعلد إذا عندي كدس من المرام أبهدا من يبرزنا بغاية جانا أنت سمحتنا أدينا لنا أنت طوعنا أبدا يبدا الدكتور المرام كان زلاتنا ندعو في الكريستيان تبقنا جميعا ስለዚህ ለተከበሩ ለዚህ ተጋቢ ትምህርትን ተራውና አብ ሃይማኖትና አብነትና ፍቅርነት እንተራውና ሃይማኖትና እምነትና ተዝና እዚህ ተጋቢ ተዘከረቢ ክሮሃባና ዘን ሃይማኖትና እንተዝና ለሚ ምክንያት በቀደም ድንግል ማርያም ተፈልጦ ዘይዳሉ ድንግል ማርያም ከሄዷል ካጣውዘ ድንግል ማርያም ወዲያው ተሰው ወላዳቸው እግዚአብሔር አምላክ ናትቦን ናናድማ አድነና እግዚአብሔር ይጽናና ድንግል ማርያም ተንራቸው አልኪዳን ድንግል ማርያም ተመሳሳይ እንደሆነና ያለ ሁሉ ታዘና ሃይማኖትና ከሁሉ ሃይማኖትና ከናከበሩ ይብራ ድንግል ማርያም ምክንያት ድንግል ማርያም መንግስተ ሰማያት ምክንያቱ አዲና ታዳይሰና ያደረጉትና ድንግል ማርያም ከባሰና ከድንግል ማርያም ተረቀና ዚያዳ ያለ ሁሉ እምነትና ምሕረት እምነት አገሩ ዘመን እምነት አገሩ ዘመን እምነትና ሀሳብ እግዚአብሔር ተረፈሰረን ይብለሰሩ አድነን እስማማት ሆር ወወደ እግዚአብሔር ልባምላክ ልባው አድነን እስማማት ሆር ወወደ ሃይማኖት ሃይማኖት አብዛ ዓለም ለተሰይኑ إن الدماء هذه الكسرات أو ساعتي مثلا እዚሁ እስማኤል ከሜር ወወደ ሃይማኖት እምባለ ማያው ሕያዋይ ካብ ዓለም ዝጣይኑ ሕያዋይ ተፊኡ ሃይማኖት ድማ ካብ ገጽ ምድሪ ወዲሉ እሞ አድሕነኒ እናበለ ልባና ቅዱስ ዳዊት ከም ዝዘመረ ሃይማኖትካ ከይሓለፈ ሃይማኖትካ ከየትበርካ ሱራና ቅዱስ ድንግል ማርያም ከበጽሐካ በዋኪ ቅዱስ ድንግል ማርያም
ቅድስት ቤተ ክርስቲያን አንቲ ውእቱ ተስፋሁ ለአዳም አመ ይሰደድ እምገነት ናብሉ ቤተ ክርስቲያንና ወደድ እንደበለው አቡነ አዳም ካብ ገነት ክስወር ተስፋኡ ዝነበርኪ ንስኽየት ኢሎም ድንግል ማርያም ዮሐንስ ክለት በመንፈቃደ ዕለት ኣብ ዝብል ተስፋ ንቡነ አዳም ዝተዋሃበቶ ንቡነ አዳም ምክንያት ድኅነት ኮይና ዝተዓደለቶ ቅድስት ድንግል ማርያም ዝኾነት ለምኽንበር መፀናዕና ቅዱሳን ኣቦታትና እዚማ ኣንቲ ኦርቶዶክስ ተስፋ አዳም ድንግል ማርያም ከም ዝኾነት ንቡነ አዳም ጥራይ ጌራ ዘይኮነ ነብሩን ንዓና መንግሥተ ሰማያት ንምውፃእ መንግሥተ ሰማያት ንምውፃእ ተስፋና ድንግል ማርያም እያ እሞ ኣብ ድንግል ማርያም ተወኪልና ንድንግል ማርያም ተማሂፅና መንግሥተ ሰማያት ንኣቱ ናይ እግዚአብሔር ቅዱስ ፈቃዱ ይሁን። አባታትና ድንግል ማርያም ተወኪሎማ ኣይሕፈረቶም ድማ ስለዚህ ድንግል ማርያም እተኣክዳደ እናሃለወትና ተስፋ ቆሪጥና ተጨኒቕና ኣብ ዓለም ክንነብር ኣይግባእን። ንድንግል ማርያም ተወኪልና ንድንግል ማርያም ተስፋ ጌርና ተስፋ ዘይብሉ ዓለም ድንግል ማርያም ተስፋ ዝብልናትና ተስፋ ዘይብሉ ዓለም ካብ ድንግል ማርያም ንላዕሊ ተስፋ ከምዘይብልና
هراي بوتا مرفوطة بقدم لنا ذكرى هراي ناي زعلت يا ودا ناي سحابة الجون أبوتات ليكاون بذب كسمعنا سلمونو إننا نكاتاتن أبوتات ليكاون بذب كسمعنا يوم إننا نكاتاتن
ማርያም
ባብች አዳም ከመብሶ ከናብርግ ክቡራት ሊቃነ ካህናት ኩትኩም ናይ ዝመዓልቲ ድማት ጳጳሳት መምህራን ቃውንቲ ኣጓላት ኣሕዋት ዲያቆናት ከመይ መፂኹም ኣሜን ልዑልን ምስጉን ዝኾነ እግዚኣብሔር ኣምላክ ክብረት ምስጋና ይብፃሕዩ ሓላይ ንሕና ትምህርቲ ምስደግፎ ነዚ ዕለት ይበልጡ ዝብልኒ መዝሙር ሰለስተ መዝሙር ሒዝና መፂና ኣለኒ ነታ ክኾነ ምስም ምስ ቅዱስን ሓደ ኣምላክ ኣመና
Thank you.
Zuma
አስመላሽ መራሒ ስራሕ ሃገረ ስብከት አስመራ ክቡራን አቦታት ሊቃውንት አይንተ እግዚአብሔር ካህናት ዲያቆናት ምእመናን ወምእመናት ናይ እግዚአብሔር ቤተሰብ ብስም እግዚአብሔር ደሓን ሓደርኩም አሜን። እግዚአብሔር አምላክና ቅዱስ ፈጣሪና ዝኸበረን ዝተመስገነን ይሁን። ኩሎም ቅዱሳን እግዚአብሔር ብዝሃቦም ክብርን ምስጋናን ይብፅሓዮም። ለእሉኒ ወለኩሎሙ ኦ መስተምህርት አስተምህሪ ሃበ ወልድኪ ነቶም ኣብ ቅዱስ ቤተ ክርስቲያን ዘለውን ካብ ቅዱስ ቤተ ክርስቲያን ወፃኢ ንዘለው ኣብ ሃገር ዘለው ካብ ሃገር ወፃኢ ንዘለውን ኣብዚ ዕለት እዚ ጸሎት ንዝበፅሖምን ጸሎት ንዘይተዘከሮም ኩሎም ኦ ኣተዓራቂት ቅድስት ድንግል ማርያም ናብ ወድኺ ኢየሱስ ክርስቶስ ለምንልና ይብል። ነዚ ቃል እዚ ዘስተምሃረ ነዚ ቃል እዚ ዝገለጸ ናይ ቤተ ክርስቲያን ኣቦ ኣባ ሕርያቆስ ብፍቅሪ ቅድስት ድንግል ማርያም ዝተመልአ ኣብዚ ዓለም እዚ ፍቅሪ ናይ ቅድስት ድንግል ማርያም ሓዲርዎ ፍቅሪ ናይ ቅድስት ድንግል ማርያም ተመሊኡ ንቅድስት ድንግል ማርያም ዕብየታን ንጽህናን ቅድስናን ዝጸሓፈ ቅዱስ አቦ እዩ። በረከቱ ምስጉላትና ይሁን። ስለዚህ እዚ ቅዱስ አቦ እዚ ኦ መስተምህር ኦ አተዓራቂት ኦ አማላዲት ቅድስት ድንግል ማርያም ናብ ፍቁር ወድኺ ኢየሱስ ክርስቶስ ለምንልና አማልድልና ኢሉ ክጽሕፍ ዝኸኣለ ንቅድስት ድንግል ማርያም ዝተዋሃባ ቃል ኪዳን
ንቅድስት ድንግል ማርያም ዝተወሃበ ጸጋን ክብረትን ዕቤትን ብምፍላጥ እዩ። ብዘይ ድንግል ማርያም ናብ ኣምላኽ ዝቐርብ ብዘይ ቅድስት ድንግል ማርያም ናብ መንግሥተ ሰማያት ዝኣቱን ዝበጽሕን ከም ዘየለ ስለ ዝፈልጥ እዩ። ስለዚ ርኅራኄ ቅድስት ድንግል ማርያም ዕቤት ድንግል ማርያም ነቶም ኣብ ቅጽሪ ቤተ ክርስቲያን ዘለና ጥራይ ዘይኮነ ካብ ቀጽሪ ቤተ ክርስቲያን ወፂኦም ዘለዉ እውን ስለ ዝኾነ ናይ ድንግል ማርያም ርኅራኄ ናይ ድንግል ማርያም ጸጋ ንኹሉ ዓለም ስለ ዝኾነ ኣብዚ ዕለት እዚ ድንግል ማርያም ጸሎት ከተብጽሕ ከላ ኣብ መቃብር ወዳን ኣምላኻን እግዚአብሔር ኣምላኽ ንመላእክቱ ሰዲዱ ናብ መንግሥተ ሰማያት ናብ ገነት ወሲዱ ኣቦና ኣዳም አብርሃም ይስሐቅ ያዕቆብ ኩሎም ቅዱሳን እግዚአብሔር ናብ ዘለውዎ ስፍራ መላእክቲ ወሰድዋ እዩ። እቶም ቅዱሳን መላእክቲ ዓበይቲ ቦታት ኩሎም ንድንግል ማርያም ሪኦም ንድንግል ማርያም እናመስገኑ እስመ ኮንቺ አንቲ መርሶ ሕይወት እሙስና ብምባል ድንግል ማርያም ካብ ጥፋት ካብ መከራ ወደብ ናይ ሰላም ወደብ ናይ ህድኣት ዝኾንክና ሰላማዊት ኣደ ንስኺኪ ብምባል ንፈጣሪ ንመድኃኒ ዓለም ወሊድኪ ቅድስት ድንግል ማርያም ንዓና ወደብ ሰላም ወደብ ህድኣት ኮይንክና ኢሎም ንድንግል ማርያም ኣመስጊኖም ማይሉ ክብርን ምስጋናን ንቅድስት ድንግል ማርያም ይብጽሐያ። ብምቕጻል መላእክት እግዚአብሔር ናፍቲ ናይ ሲኦል ስፍራ ምስ ወሰድዋ ኣብዚ ናይ ሓጥኣን ስቃይ ናይ ሓጥኣን ብኽያትን ንብዓትን ድንግል ማርያም ምስ ረኣየት እዩ። ቅድስተ ቅዱሳን ድንግል ማርያም ወይ ኣነ እዚኦም ብኸመይ መንገዲ ክድሕድዮም እናበለት ክትሓስብ ጀሚራ እቲ መልአክ እግዚአብሔር ኢትፍርሂ ማርያም እስመ ረከብኪ ሞገሰ በሃበ እግዚአብሔር ንስኺ ኣብ ቅድሚ እግዚአብሔር ሞገስ ዘለኪ ክብሪ ዘለኪ ኢኽሞ ኣይትፍርሂ ምስ በላ ድንግል ማርያም ንሳ ኣብ ሲኦል ከይተኣቱን ብሓዊ ሲኦል ከይትቃጸል ዘይኮነ በቶም ሓጥኣን ምዃና ስለ ዝገለጸት ናብ ወዳ ክርስቶስ ብጸሎት አንቃዕሪራ ኦ እግዚአብሔር አምላክ ኦ ወደይ ኢየሱስ ክርስቶስ በእግዚአብሔር አቦኻ ብጰራቅሊጦስ መንፈስካ ይምዕጸነካ ኣለኹ እናበለት ክትልምኖ ጀሚራ ኣነ ኣዴኻ ኣገልጋሊትካ ወላዲትካ ዝኾንኩ በቲ ኣብ ማኅፀንካ 9 ወርሕን 5 መዓልትን ዝጸርኩኻ ኣብዚ ዓለም እዚ ንሳኻ ብዝረኸብክዎ ስቃይን መከራን ብስደተይ ንዓኻ ክብል ብዝተቐበልክዎ ኩሉ ኣብ ልበይ ዘሎ ኩሉ ክትገብረለይ ይልምነካ ኣለኹ ኢላ ተዛረበቶ ይብል። ጎይታናን ኣምላኽናን መድኃኒናን ኢየሱስ ክርስቶስ ድማ ንዓኺ ከም ዘይሕስወኪ ነቲ ዝደለኽዮ ዘበለ ድማ ከም ዝገብረልኪ ቃል ኪዳን ይኣትለኹ ብምባል እዚ ዕለት 16 የካቲት ኪዳነ ምህረት ድንግል ማርያም ምስ እግዚአብሔር አምላክ ውዕል ዝኣተወትሉ ሰብ ናይ ሓጢአት ውዕል ይኣትዩ ድንግል ማርያም ግን ናይ ምሕረት ውዕል ምስ ፈጣሪኣ ምስ ወዳ ክርስቶስ ዝተወዓዓለትሉ መዓልቲ እዩ። እዚ ከዓ ነቶም ብሓጢአት ዝመላለሱ ሰባት ነቶም ኣብዚ ዓለም እዚ ንዓኻ ኣሕዚኖሙኻ ዝነበሩ ሰባት እንተኾነ ግን ብቃል ኪዳነይ ተወኪሎም ዘገብረ ተስካረቺ ወዘጸዋዓ ስመቺ እምህርለቺ ብምባል ቃል ኪዳን ናይ ምሕረት ዝተቐበለትሉ ዕለት እዩ። ክብርን ምስጋናን ንእግዚአብሔር ይብጽሐዮ። ስንኪ ዝጸውዐ ተስካርኪ ዝገበረ ምእንቲ ስንኪ ብምባል ኣብዚ ዓለም እዚ
نطموي زبلع نزقمأ زستية نزعرق دما زلبسة مئت سنكيلو عب حزن نزلسب زبقنانع زحقوسسب ناي محرق قال كدان هبي الله قيلو እግዚአብሔር አምላክ بزي حسو قال كدانو نقدس ድንግል ማርያም قال كدان زአተወሉ ዕለዚሁ ክብርን ምስጋናን እግዚአብሔር ይብዛዮ እዚ قال كدان እዚ ንመንዩ እዚ ቅድስ ድንግል ማርያም ንመንዩ قال كدان ተዋሂባቶ ዘላ ልበ አምላክ ቅዱስ ዳዊት ነዚ ናይ ድንግል ማርያም قال كدان ኣብዚ ዕለት እዚ ሊቃውንት ቤተ ክርስቲያን ዝሰርዑልና ልበ አምላክ ቅዱስ ዳዊት 88 መዝሙሩ ምህረተከ እሰብህ እግዚኦ ኦ እግዚአብሔር ንርህራሄኻ የመስግን ኣለሁ ኢሉ ልበ አምላክ ቅዱስ ዳዊት ኣብ 88 መዝሙሩ ክዝምር ከሎ ሕለፍ ኢሉ ከምዚ ይብል እስመ ትቤ ለዓለም ኣሃንስ ምህረተ نزل عالم محرت كجبر يبلكا እግዚአብሔር ይሉ እግዚአብሔር ንስኻ نزل عالم محرت كجبر يبلكا ይብል በሰማይ ጸንዓ ጽድቀከ እትናትካ محرت ድማ ኣብ ሰማያት نزل عالم ጸኒዑ ይነብር ምስ በለ ነዚ محرت እዚ ብኸመይ መንገዲ እግዚአብሔር ከም ዝገብር ክገልጽ ከሎ ድማ ኪዳነ ተካየትኩ ምስለ ህሩያንየ ንሶም ዝመረጽዎም ቃል ኪዳን ኣዘኹ ብምባል እግዚአብሔር ናይ ምሕረት ቃል ኪዳን ንሶም ዝመረጾም ከም ዝገበረ ገሊጽልና ኣሎ ኪዳነ ተካየትኩ ምስለ ህሩያንየ ንሶም ዝመረጽዎም ቃል ኪዳን ኣዘኹ ብምባል እግዚአብሔር ናይ ምሕረት ቃል ኪዳን ምስ መንዩ ኣትዩ ተተባሃለ ንሶም ዝመረጾም ንሶም ዝመረጾም ቃል ኪዳን እግዚአብሔር እንተኣትዩ ካብ ድንግል ማርያም ንላዕሊ ብእግዚአብሔር ብስላሴ ዝተመርጸ ሰብ መን ይህሉ ልዕሊ ድንግል ማርያም ኣብዚ ዓለም እዚ ብእግዚአብሔር ዝተመርጸ እግዚአብሔር ዝመረጾ ኣባ ሕርያቆስ ኣብ ቅዳሴ ማርያም ኣስተንፈሰ ወአጼነወ ወኢረከበ ዘከማቺ ወሰምረ ማዕዛዚአቺ ወአፍቀረ ስነቺ ወፈነወ ሀቤቺ ወልዶ ዘያፈቅር ተባሂሉ ዝተገልጸ ንቅድስት ድንግል ማርያም ነይሩ እግዚአብሔር ንምስራቅ ንምዕራብ ንሰሜን ንደቡብ ጠመተ ደለየ መርመረ ከማኺ ዝበለ ግን ኣይረኸበን ዝተባሃለ ንቅድስት ድንግል ማርያም ነይሩ ስለዘይረኸበ ድማ ነቲ ቀዳምን ሰዓብን ዘይብሉ ሓደ ወዱ ስጋኺ ንኽዋሃድ ናባኺ ለኣኹ ይብል ኣባ ሕርያቆስ ድንግል ማርያም ዓለም ኩሉ ኣብ ኃጢአት ኣብ ዝነበረሉ ከምትምረጽ ኮይና ዝተረኸበት ከምትምረጽ ኮይና ስለ ዝጸንሐት ድማ እግዚአብሔር ዝመረጻ ናይ እግዚአብሔር መሕደሪት ስለ ዝኾነት ካብ ድንግል ማርያም ንላዕሊ ቃል ኪዳን ክእተወሉ ዝኽእል ወልሓደ የለን ምክንያቱ ቅዱስ መጽሓፍ ንሶም ዝመረጽዎም ቃል ኪዳን ኣዘኹ ስለ ዝበለ ካብ ድንግል ንላዕሊ ብእግዚአብሔር ዝምረጽ ድንግል ማርያም እንተዘይተመሪጻ መን ክምረጽ ስለዚህ ድማ ኣብዚ ዕለት እዚ ናይ ምሕረት ቃል ኪዳን ቅድስት ድንግል ማርያም ተዋሂባ ንመን እያ ተዋሂባቶ ንመን ጥቕሚ እንተተባሃለ ድማ ኣብ ሃዳፊ ነፍስ ኣባ ሕርያቆስ ኣዘክሪ ለርሱሃን ወአኮ ለንጹሃን ኣዘክሪ ለሃጣን ወአኮ ለጻድቃን ብምባል ንመን ይጠቕሙ መን ክመሓረሉ መን ክርዳኣልዩ እንተተባሃለ ድማ ንጹሃን ኢና ንዝብሉ ይኮነን ኢሉ ኣባ ሕርያቆስ ናይ ድንግል ማርያም እቲ ናይ ምሕረት ቃል ኪዳን ሎሚ ነኽብሮ ዘለና በዓል ነቶም ንጹሃን ኢና ዝብሉ ሰባት ኣይኮነን ኢሉ ንመን ደኣ ነቶም ረሲሕና ኣለና ኢሎም ናብ ድንግል ማርያም ዝውከል እዩ ነቶም ኣብዚ ዓለም እዚ ጻድቃን ኢና ቅዱሳን ኢና ኢሎም ብትዕቢት ተነፊሖም ዝመላለሱ ይኮኑን ኢሉ እንታይ ደኣ ኃጢአቶም ኣሚኖም ሓጥኣን ኢና ኢሎም ንዝመላለሱ ሰባት እግዚአብሔር ንቅድስት ድንግል ማርያም ቃል ኪዳን ኣትይላ
ስለዚህ እዚ ሎሚ ነኽብሮ ዘለና እግዚአብሔር አምላክ ንቅድስት ድንግል ማርያም ቃል ኪዳን ሂብዋ ቃል ኪዳን አትብላ ክንብል ከለና ንመን እዩ ቃል ኪዳን እዚ ሎሚ ሓጥኣን ኢና ረሲዕና ኣለና ኣብ ቅድሚ እግዚአብሔር ተዋሪድና ኣለና ኢልና ሓጢኣትና ኣሚንና ብቃል ኪዳን ቅድስት ድንግል ማርያም እንተተማሕፂምና እዚ ምሕረት እዚ ንዓና እዩ እሞ ክብርን ምስጋናን ንእግዚአብሔር ይብፅሓዮ እቲ ቃል ኪዳን እንታይ እዩ እቲ ቃል ኪዳን እንታይ እዩ ዝብል ቅድስት ድንግል ማርያም ቃል ኪዳን ተኣትዩላ ቅድስት ድንግል ማርያም ኣብዚ ዕለት እዚ ንወዳ ክርስቶስ ኣብ ልበይ ዘሎ ሓሳባት ፈፅመለይ ኢላቶ እንተዳኢልና እንታይ ኣይላለም ኢና ድንግል ማርያም ሎሚ ካብቲ ቅድስት ድንግል ማርያም ዝበለቶ ብስም ቅድስት ድንግል ማርያም እንታይ መምሓሪ ንገብር ኣለና ኢልና ነፍስና ክንሓትት ይግባእ ስለዚ ቅድስት ድንግል ማርያም ንወዳ ክርስቶስ መሓረለይ ክትብል ከላ ካብቲ ዝበለቶ ዘፀውዓ ስምቺ ስመቺ ስምኪ ዝፀውዐ እዩ ተባሂሉ ናይ ድንግል ማርያም ሽም ሎሚ ንፅውዖ ኣለና ዲና ንድንግል ማርያም ሎሚ ምኽንያት ድሕነትና ምኽንያት ምሕረትና ክትከውን ስም ቅድስት ድንግል ማርያም ንፅውዕ ኣለና ዲና ስም ድንግል ማርያም ከይፀውዓካ ምሕረት የለን ናብ ድንግል ማርያም ከይተወከልካ ምሕረት የለን ተተባሂሉ ቃል ኪዳን ናይ ምሕረት ድንግል ማርያም ተዋሂባ እንተኢልና ብምንታይ እዩ ግን እቲ ምሕረት ዝርከብ እንተተባሃለ ስማ ተፀዊዕና እዩ ስማ ተፀዊዕና ስማ ክፅዋዕ ከሎ ኣጋንንቲ ይሃድሙ ስማ ክፅዋዕ ከሎ ኣብዛ ዓለም እዚ ህፃን ኣብ ማህፀን ኣዲኡ ዘሰራስር ናይ ቅድስት ድንግል ማርያም ሽም እዩ ክብርን ምስጋናን ይብፅሓያ ስለዚ ሎሚ ቅድስት ድንግል ማርያም ምሕረት ተዋሂባ ቃል ኪዳን ተኣትዩላ እንተተባሂሉ እንታይ እቲ ቃል ኪዳን ሽምኪ ዝፀውዐ ተባሂሉ ሽማ ከይፀዋዕካ ማርያም ከይብልካ ኣዲ ኣምላክ ከይብልካ ቤት ንምዓር ወዘገብረ ተስካረቺ ዝኽርኺ ዝገበረ ትምሕረልክየ እዩ ሎሚ ይትረፍዶ ንሕና ዝኽሪ ክንዝክር ዝኽሪ ናይ ስድራ ቤትና ዓፂና እናነበርና ቤን ክንመሃር ይትረፍ ሎሚ ንዓና ክጠቕመና ኢልና ዝኽሪ ምዝካር ክንጅምር ስድራ ቤትና ዘፅንሑልና ኣቦታትና ዘፅንሑልና ዝኽሪ ከይቀፀልና ቀዳሞት ኣቦታትና ዝኽሪ ክሳብ ክንደይ በረኸት ዘለዎ ናብ መንግስተ ሰማያት ዘብፅሕ ምዃኑ ፈሊጦም ሓደ ዘይኮነ በብወርሑ በብቲ እግዚአብሔር ዝሃቦም ጸጋ ስም ቅዱሳን እናፀውዑ ይኸዱ ነይሮም እዮም ነዚሁ ድማ ወንጌላዊ ቅዱስ ሉቃስ ኣብ ምዕራፍ 16 ገንዘብኩም ምስ ተወድአ ኣብ ኣባይቶም መታን ክቕበልኹም ብገንዘብ ዓመፃ ጌርኩም ኣብዚ ምድሪ እዚ ኣዕሩኽ ግበሩ እናበለ ምሂርና ዘሎ ስለዚ ብሞት ምስ ሓለፍና ኣብ ሰማያዊት ኣባይቶም ብቃል ኪዳን ቅዱሳን መንግስተ ሰማያት ስለ ዝእተዩ ኣብ ኣባይቶም መታን ክቕበልኹም ብምባል ቅዱስ መጽሓፍ ገሊፅዎ ዘሎ ስለዚ ዝኽሪ ከይዘከርካ ቃል ኪዳን ቅድስት ድንግል ማርያም ከይተወከልካ ንቃል ኪዳና ምኽባር ትርጉም ዘይብሉ እዩ ካፍቲ እንብሎ ዘለና ሰብ ዝኽራ እንተዘይዘከረ ስማ ክፅውዕ ይግባእ ሎሚ ዓብ ዝኽሪ ክዝክር እንተዘይከኣልና ብስም ቅድስት ድንግል ማርያም እንታይ የድሊ ንዝጠመየ እንተብልዐ ሰብ ንዝፀምአ እንተስተየ ሰብ ኣብዚ ዓለም እዚ እንታይ ኢሉ ብቃል ኪዳን ቅድስት ድንግል ማርያም ዝመሓር ቅድስት ድንግል ማርያም ሓጥኣን ነዚ እንተገበሩ ክፀድቁ እዮም በለሚላ ቃል ኪዳን ክእተወላ ለሚና እንተኢልና ካብዚ ድንግል ማርያም ዝበለቶ ሎሚ እንታይ ንገብር ኣለና ስለዚ ንጥሙይ ኣብሊዕና ንፅሙ ኣስቲና ተስካረቺ ለእመ ገብረ ለተኣምኖ ጽኑዕ በመንግስተ ሰማይ ምስሌቺ ይነግስ ሃጥእ ኢሎም ኣቦታትና ንዕቤት ድንግል ማርያም ገሊፆምዎ ኣለዉ ተስካርኪ ብጽኑዕ እምነት ዝገበረ ኣብ መንግስተ ሰማያት ሓጥእ ምሳኺ ይነግስ ኢሉ ስለዚ ናይ ቅድስት ድንግል ማርያም ቃል ኪዳን ነቶም ዝጸገሞም ረዲእና ሓጊዝና ስለ ዝኾነ ምሕረት ከይገበርካ ምሕረት የለን መሓርቲ ምሕረት ኣምላክ ክረኽቡ እዮም ብፅዋን እዮም ይብል
محرت زي قبر بزي محرت كفرادي يبل دنجل مريم محرت تواهبوا أخذ بالكلنا عاقمنا محرت تغيرنا لا عاقمنا دما دنجل مريم نودع لمنا قبلنا يمو بركة قدس دنجل مريم مسانا يقول እግዚአብሔር አምላክ ዝተባረከን ተቀደሰን መዓልቲ ይግበረልና ስማ ጸዊዕና ዝኽራ ዘኪርና በቃል ኪዳንና ተማሕጺና ናይ ቃል ኪዳን ተኻፈት ክንከውን ናይ እግዚአብሔር ቅዱስ ፈቃዱ ይኹነልና አውደ ዓመትና ይባርከልና ብሞት ዝቀደሙና ዕረፍቲ ነፍሲ መንግስተ ሰማያት ይሃቦም ዝሓመሙ እግዚአብሔር ይምሓሮም ዝተኣስሩ እግዚአብሔር ይፍታሓዮም ኣብ ጭንቂ ኣብ ፀበባ ዘለው ረሃዋ ይፍጠረሎም ኣብ በረኻ ዘለው ቅሳነትን ሰላምን አውጅ እግዚአብሔር ናብ ቤቶም ይምለሶም ንኹላትና ሰላምን ቅሳነትን ዘለዎ ዘመን ይግበረልና ሱባኤና በሰላም ጀሚሩ በሰላም ይፈጽመና ስብሐት ለእግዚአብሔር ልዑል ወለወላዲቱ ማርያም ድንግል ወለመስቀሉ ክቡር ኃያል አሜን። አደረን ዙዓለን ጎይታናን መድኃኒናን ኢየሱስ ክርስቶስ ነቢና ተሰቅሳን ጽፈንጽሃን ድንግል ማርያም ሓዳን ክጸጥቅሉ ዝኽእሉ ምሕረት ይቕሬታን ዝረኽብሉ ናይ ምሕረት ኪዳን ዝኣተወላ ክቡር ዕለት እዩ። ከምቲ ነቢ ኢሳይያስ እግዚአብሔር ገለ ሒደት ትርፊ እንተዘይሓገልናስ ከም ሰዶም ምኾንና Yeah.
አለ እግዚአብሔር ተበረከ ውዳሴ ጊዜ ዓለም ካበ أبياتنا تنزلنا لما ينزلوا يحضرنا يتبقنا والتاتر كده أو عالوها أبياتنا تنزلنا عيبنا يحضرنا ينزلنا على دوارتنا ينزلنا على دوارتنا ينزلنا هذا جوار سناي هذا بيت العطاء فهي الكتاب سواء صار الصلاه لكن سواء الله ما يكون شيء واحد كله هو وهذا هو هذا بهذا الكتاب هو جاي اليوم جاي هذا جاي الله عز وجل بركه تجزاهم اخي بركه يعقوب جاي على